ሓደገኛ ከቢድ ሓሳብ እዩ ኣቦ ክብል ክከላኸሎ ፈተነ። ኣብ ሩስያ ቆንስል ቤት ጽሕፈት ከብጽሕ ኣቦኡ ናይ መወዳእታ ተልእኾ ሃቦ። ወደይ፣ ምስ ዘይትፈልጦ ተገርም ዓለም ከፋልጠካ እየ በሎ ብኩርዓት። ዓለም ሙሉእ ዝፈልጠኒ ሰለይ። ወለዱ ገና ሕጻን ከሎ እዮም ተፋቲሖም። ኣብ ኣተዓባብያኦም ፍልልይ ወለዶም ዝፈጠሮ ሓጓፍ ንምምላእ ዝጽዕር ኣቦኦም፣ ሃንደበት ካብ ሕጊ ወጻኢ ዝውውር ገንዘብ ተኸሲሱ፣ ን23 ዓመትን 7 ወርሒ ዝተፈረደ ናይ መንግስቲ ኣሜሪካ በዓል ስልጣን ነይሩ። ናታን ኮንሰን ካብ 12 ዓመት ጀሚሩ ምስ እንዳ ኣሎቢ ዓብዩ። ኮይኑ እውን ኩሉ ግዜ ብዛዕባ ወለዱ ክሓስብ ከሎ፣ ብቑልዕነቱ ኣቦኡ ናብ ስራሕ ዝተመደበሎም ዝተፈላለዩ ሃገራት ንምርኣይ፣ ናይ ባህልን ወግዕን ናይ ህዝብታት ንክፈልጥ ብምኽኣሉ፣ ኣብ ኦሪጎን ብዕድመ መሳቱ መተዓብይቱ ኣሜሪካውያን ዝሓሹ ኢሉ እዩ ዝሓስብ። ሓፍቱ ፈረስ ምግላብ ክትለማመድ ከላ፣ ምስኣ እንዳኸደ ምግላብ ፈረስ ተማሂሩ እዩ። ኣዲኡ ካልእ ሰብ ተመርዕያ ክናፍቓ ከሎ፣ ከይዱ ይሓታ ግና ገና ናፍቖቱ ከየውጽኦ ከሎ፣ ብነገር ዝቕበሎ ሰብኣይ ኣዲኡ ስለ ዘጽልኦ፣ ብቴሌፎን ጥራሕ እዮም ዝራኸቡ። ናታን ኮንሰን ካልኣይ ደረጃ ትምህርቱ ምስ ዛዘመ፣ ትኽ ኢሉ ወተሃደር እዩ ኮይኑ። በቲ ፍሉጥ ናይ ኣሜሪካ ናይ ሓይሊ ኣየር መሰልጠኒ ፍሉይ ኮማንዶ ትካል ናይ 81 ሓይሊ ኣየር ብርጌድ ኣባል ኮይኑ ፍሉይ ናይ ኮማንዶ ትምህርቲ ወሲዱ እዩ። ናታን ኮንሰን ፍሉይ ትምህርቲ ኮማንዶ ንምውሳድ ክመርጽ ከሎ፣ ኣብ ቁልዕነቱ ኣብ ቴሌቪዥን ከምኡውን ኣብ ሲኒማ ክርእዮም ዝዓበየ ቻክ ኖሪስ፣ ሲልቨስተር ስታሎን፣ ቫን ዳም፣ ሽዋርዝነገር ዓይነት ፍሉይ ዝኾነ ተልእኾ ተዋሂብዎ፣ ኣብ ሽግር ንዝርከቡ ኣብ ኢድ ኣሸበርቲ ይኹን ጨወይቲ ንዝወደቁ ኣሜሪካውያን ካብ ምትሓዝ ነጻ ዘውጽእ ጅግና ከም ዝኸውን እንዳሓለመ ነይሩ። ከቢድን ብዙሕ መሰናክል ምሕላፍ ዝሓትት ትምህርቲ ዝተኸታተለ፣ ብተደጋጋሚ ብፓራሹት ካብ ነፋሪት ሄሊኮፕተር ነጢሩ እዩ። ብዝረኸቦ ውጽኢቱን ካብ ተመረቕቲ ሕጹያት መኮንናት ሓደ ኮይኑ ነይሩ። ድሕሪ ሓደ ወርሒ ኣብ ዝካየድ ናይ ሕጹያት መኮንናት ስነ ስርዓት ምረቓ ተመሪቑ። ንተልእኾ ናብ ማእከላይ ምብራቕ ከም ዝዘምት ዝሓስብ ናይ መንእሰይ ሕልሙ ንምምላእ፣ ኣብ መሰልጠኒ ቦታ ካብ ዘለዉ ሰልጠንቲ ተስፋ ዝተነበረሉ ሕጹይ መኮንን ነይሩ። እዚ ኩሉ ናይ መንእሰይ ሕልሙ ብሓንቲ ዝተረገመት መጀመርታ ግንቦት ወርሒ ሰሙን ምሸት ብጸልማት ካብ ሄሊኮፕተር ብዣንጥላ ናይ ምውራድ ልምምድ ካብ 1700 ጫማ ብራኸ ፓራሹት ክወርድ ከሎ፣ ሕማቕ ነገር ኮይኑ ኣብ ዘይኮን ቦታ ዓሊቡ ስለ ዝወደቐ፣ ናይ ክልተ ኣእጋሩ ኣዕጽምትን ካልእ ብምጉድኡ ብጣዕሚ እንዳተሰቓየ ደጋጊሙ ነብሱ እንዳሰሓተ ኣብቲ ዝወደቐሉ ጸድፊ ብፈተሽቲ ብጾቱ ተረኺቡ ናብ ሆስፒታል ተወስደ። ናታን ኮንሰን ካብኡ ንንየው ናይ ኣሜሪካ ፍሉይ ኮማንዶ ኮይኑ ኣብ ቅድሚ ታሪክ ሽሙ ንምጽሓፍ ዝነበሮ ትምኒት ባህጊ ከም ዘይነበረ ኮይኑ በነነ። ንኣዋርሕ ኣብ ወተሃደራዊ ሕክምና ምስ ተገበረሉ፣ የእጋሩ ተመሓይሹ፣ ሕማሙ ሕቖኡ ቀስ እንዳበለ ብተደጋጋሚ ብዝተገበረ መጥባሕቲ ተመዓራረየ። ኣብ 21 ዓመቱ ናይ መኮንን ማዕረግ ተዋሂብዎ ካብ ሞያ ውትሕድርና ብክብሪ ተሰናበተ። ሕልሙ ዝበነኖ ናታን ኮንሰን ካብ ሆስፒታል ምስ ወጸ ናብ እንዳ ኣለቡ ኦሪጋን ትኽ ኢሉ ዝኸደ። ንሳቶም ንዝተወሰነ ሳምንቲ ብዕረፍቲ ከዕርፍ እንዳተንከባኸቡ ጸንሑ። ላዕለዋይ ትምህርቱ ንኽቕጽል ዩኒቨርሲቲ ንኽኣቱ ገበሩ። ትምህርቲ ቅድሚ ምጅማሩ ኣዲኡ ንምሕታት ናብ ካሊፎርንያ ተጓዓዘ። ኣዲኡ ንመጀመርታ መዓልቲ ደስ ኢልዋ ዝተቐበለቶ። ምዕባይ ሓዉ ናይ ሓፍቱ ናይ ትምህርቲ ወጻኢታት ንምሽፋን ትምህርቱ ኣቋሪጹ ናይ ሓይሊ ኣየር ኣሜሪካ ነፋሪት ነፍር ምዃኑ ከም ዘሐብና ትዛረብ ኣዲኡ፣ ናይ ዩኒቨርሲቲ ትምህርቱ ንምጅማር እንዳተዳለወ ምዃኑ ምስ ነገራ ደስ ተበላ እኳ፣ ገና ገንዘብ ክሓተኒ ኢላ ስለ ዝሓሰበት ብዛዕባ ዘላቶ ናይ ናብራ ሽግር ኣዕለለቶ። ሰብኣይ ኣዲኡ ካብ ዝረኽቦ ሰዓት ኣትሒዙ ምኽንያት እንዳደለየ ብነገር ምትኩታኽ ዘበሳጮ ናታን ኮንሰን ንውሑዳት መዓልታት ናፍቖት ኣዲኡ ከውጽእ ዝነበሮ መደብ ገዲፉ ንጽባሒቱ ናብ ኦሪጎን ምምላስ ወሰነ። ነቲ ውሳነ ብዘይ ዋላ ሓደ ቀልዓለም ዝተቐበለት ኣዲኡ ክሳብ ኤርፖርት ከም ተብጽሖ ሓቢራ ብቃላ መሰረት ብማኪና ገይራ ኣብጽሓቶ እሞ፣ ኣነ ህይወተይ ብሰላም ክመርሕ ግደፈኒ፣ ድሕሪ ሕጂ ከይትመጸኒ ኢላ ኣሰንበደቶ። ናይ ኣዲኡ ዘረባ ጭካነን ዘበሳጨዎ ናታን ኮንሰል ብሕርቃን እንተ ትመውትን ንቀብራ ከም ዝመጽእ ነጊርዋ ናብ ኦሪጎን ዝተመልሰ። ኣብ ኦሪጎን መንበሪኡ እንዳ ኣለብኡ ዝርከብ መደቀሲ ክፍሊ ኮይኑ ጸወታ ኮምፒውተር ጌም ስራሕ ኢሉ ተተሓሓዞ። ናታን ኮንሰል ምስኡ ኣብ ፍርትዌንግ ሚሊታሪ ኣካዳሚ ዝሰልጠኑ ኣባል 83 ፍሉይ ሓይሊ ኮማንዶ ብጾቱ ዝኾኑ የዕርክቱ ኣብ ኢራቅን ኣፍጋኒስታን ተዋፊሮም ኣብ ልዕሊ ታንክታትን ካልእ ዓበይቲ ወተሃደራዊ መኻይን ኮፍ ኢሎም ኣብ ወፍሪ ከም ዘለዉ ዘርኢ ስእልታትን ደብዳቤታት የልእኽሉ ነይሮም። ንሱን ብቪድዮ ጌም ናይ ውግእ ጸወታታት ውግእ እንዳተዋግአ ናይ ጽምዋ ህይወት ተተሓሓዙ። ናታን ኮንሰን ሃፍቱን ደቂ ሓትኖን ጥራሕ እዮም ናይ ቀረባ የዕርክቱ። ካብ ስራሕ ኮነ ካብ ቤት ትምህርቲ ክምለሱ ከለዉ ኣብ መደቀሲ ናታን ኮንሰን ተኣኪቦም ዘሎን ዘየለን እንዳዓለሉ ነቲ ጽምዋ ይካፈልዎ ነበሩ። ዝተረፈ ረዳ ኣቦኡ ኣብ መሰልጠኒ ወተሃደራዊ ቤት ትምህርቲ ከሎ ኣብ ዕረፍቲ ዝመጻሉ ሰዓት ንክልተ ግዜ ዝኣክል ዝበጽሖ ናታን ኮንሰን ካብቲ ዝሓደሮ ናይ ምስልቻው ተስፋ ምቑራጽ ስምዒት ንምሕዳም ኣብ ነፍሲ ወከፍ ሰሙን ቀዳም ቀዳም ናብ ቤት ማእሰርቲ እንዳኸደ ነቦኡ ምሕታት ልማዱ ገበሩ። ኣብ ኦሪጎን ዛንዳ ናይ ሕጊ ተኣረምቲ ቤት ማእሰርቲ ካብ 2006 ጀሚሩ ኣብ ነፍሲ ወከፍ ሰሙን ፍርቂ መዓልቲ ዘሕልፈሉ መዘናግዒ ገበሩ። ኣራንሺ ሕብሪ ዘለዎ እሱራት ዝኽደኑ ቱታ ተኸዲኑ ምስ ወዱ ዘሕልፎ ሰዓት ከምኡውን ቀዳም ክሳብ ዝበጽሕ ብሃንቀውታ ምጽባይ ዝጀመረ ናይ ናታን ኮንሰን ኣቦ ሳልሳይ ወዱ ኣብ ነፍሲ ወከፍ ሰሙን ክርእዮ ብምምጽኡ ሓጎሱ ልዕሊ ዓቐን ነበረ። ካብ ወተሃደርና ብክብሪ ዝተሰናበተ ናታን ኮንሰን ድሕሪ ምስ ኣቦኡ ምርኻብ ምጅማር ዘይስበር ጽንዓት ኣቦኡ ኣገረሙ። እቲ ዝተፈረደ ኣቦኡ ብዛዕባ ደሃይ ስድርኡ ከምኡውን ህይወት ከመይ ከም ዝኾነ ወዱ ክነግሮ ምስ ሓተተ ናታን ኮንሰን ኣዲኡ ካልኣይ ግዜ ከይትመጽእ ኢላ ከም ዝሰገወቶ ምዕባዮም ንክልቲኦም ምንኣሱ ንምምሃር ኣብ ሓይሊ ኣየር ዝሰርሕ ኮይኑ ዝሕቦም ናይ ጁባ ገንዘብ ከም ዝረክብ ኣባሓጎታቱ ናይ ዩኒቨርሲቲ ትምህርቱ ክቕጽል ወጻኢታቱ ንክሽፍኑ ምውሳኖም ነቦኡ ምስ ነገሮ ኣቦኡ ንቁሩብ ግዜ ክዕገስ ፈጣሪ ንሽግሩ ኩሉ መፍትሒ ከም ዝደሊ ርግጸኛ ምዃኑ ቀጻሊ ናብ ፈጣሪ ክጽሊ ናብ ቤተ ክርስቲያኑን ሰንበት ሰንበት ክኸይድ ኣብ ስርዓተ ኣምልኾ ክሕሉ ዝመኸሮም። ኣብቲ ኣቦኡ ዝተኣሰረሉ ቤት ማእሰርቲ 2000 ካብ ዝተፈላለዩ ናይ ኣሜሪካ ቦታ ዝመጹ ናይ ሕጊ ተኣረምቲ ይርከቡ። ኣብ መንጎ እሱራት ኣቦኡ ብጣዕሚ ዝተኸበረ ናይቲ ቤት ማእሰርቲ ናይ መጽሓፍ ቅዱስ ኣካብን ናይቲ ቤት ማእሰርቲ ቀጽሪ ዕምባባታት ኣትኽልቲ ዘማዕረገ ፍሉይ ሰሓቢ ትርኢት ክህልዎ ንእሱራት ብምውሃድ ብዘካየዶ ስራሕ ዝተመስገነ እሱር ነበረ። ናታን ኮንሰን ኣብ ነፍሲ ወከፍ ግዜ ኣብ ፈቐዶ ጠጠው ትብል ናይ ኣቦኡ ሰማያዊት መኪና ኣመዓራርዩ እንዳተንቀሳቐሰ ስራሕ ኣብ ምድላይ ዝቐነ። ኣብ ኦሪገን ዝርከብ ናይ ፒሳ ሬስቶራንት ናይ ደሊቨሪ ስራሕ ረኺቡ ስራሕ ጀመረ። ነዚ ዘሐጉስ ዜና ነቦኡ ንምንጋር ቀዳም ክሳብ ዝበጽሕ እንዳተጸበየ ከሎ ምሸት ቴሌፎን ተደወለሉ። እቲ ደዋሊ ኣቦኡ ነይሩ። ካብ ቤት ማእሰርቲ እንቋዕ ናብ ዓመትካ ኣብጽሓካ ክብል ኣቦኡ ንወዱ ሰናይ ትምኒቱ ገለጸሉ። ኣቦኡ ንወዱ ንስኻ ገና ከይተወለድካ ኣብ ማሕፀን ኣዴኻ ከይተረፈ ፍሉይ ኣብ ልዕለኻ ስምዒት ከም ዝነበረኒ ደዊለ ዝነግረካ ዘለኹ ርሑስ ዓመት ኢሉ ኣቦኡ ክፍለዮ ክብል ናታን ኮንሰን እውን ስራሕ ናይ ምርካቡ ዜና ነቦኡ ነገሩ። ኣቦኡ ብዝሰምዖ ምሕጓሱ ነጊርዎ ኣብቲ ልሙድ መራኸቢ ሰዓቶም ቀዳም ከም ዝራኸቡ ተስፋ ገይሩ ቴሌፎኑ ዓጸወ። ኣብ ዝቕጽል ቀዳም ኣቦኡ ከምቲ ልሙድ ንምሕታት ናብ ቤት ማእሰርቲ ዘምርሐ ናታን ኮንሰን ምስ ኣቦኡ ተራኺቡ ከዕልል ከሎ ኣቦኡ ናይቲ ስድራ ናይ ኢኮኖሚ ሽግር ንምፍታሕ የሰላስል ከም ዝነበረ ንወዱ ነገሩ። ኣብ ከምዚ ኣሸጋሪ ኩነታት ኮይኑ ብዛዕባ ደቆም ሕሳቡ ንልቡ ተንከፉ። ኣቦኡ ከም ድላዩ ምንቅስቓስ እንተዝኽእል ነይሩ፣ ከም ዝረድእዎ ርግጸኛ ዝኾኑ ናብ ሩስያውያን ፈተውቱ ከም ዝኸይድ፣ ሕጂ እውን ንዕኡ ናብኦም ንምልኣኽ ከም ዝሓሰበ እዩ ዝነገሮም። ኣበይ እዮም ዘለዉ ክብል ናታን ሓተቶ። ሳን ፍራንሲስኮ ኣብ ዝርከብ ናይ ሩስያ ፌደሬሽን ቆንስል ቤት ጽሕፈት መልእክቲ ኣትሒዙ ክልእኾ ምሕሳቡ ኣቦኡ ንናታን ነገሮ። ሓደገኛ ሓሳብ እዩ ኣቦይ ክብል ክከላኸሎ ፈተነ። ናታን ነቦኡ ዋላ ሓደ ሓደጋ የብሉን፣ ብጥንቃቐ ምንቅስቓስ ጥራሕ እዩ ካባና ዝድለ ወደይ፣ ምስ ዘይትፈልጦ ዓለም ከላልየካ እዩ በሎ ብኩርዓት። ናታን ኮንሰል ብዙሕ ከይሓሰበ ብናይ ኣቦኡ ሓሳብ ተሰማምዐ። ኣብ 3 ሰሙን ኣቦኡ ንወዱ ክልተ ብጥንቃቐ ዝተዳለዉ ጽሑፋት ዝሓዘ ወረቓቕቲ ብዘገርም ሜላ ከብጽሕ ንዝመጾ ወዱ ኣመሓላለፈ። ወዱ ናታን ምስ ኣቦኡ ዝተስኣሎ ስእሊ ኣእትዮም ካብ ሓለውቲ ቤት ማእሰርቲ ኣምሊጦም ኣብ ኢድ ወዱ ካብ ዝኣተወ መልእክቲ ናታን ኮንሰል ኣብ ፖስታ ገይሩ ናብ ሳን ፍራንሲስኮ ብምኻድ ኣብ ቆንስል ሩስያ ከብጽሕ ኣቦኡ ናይ መወዳእታ ተልእኾ ሃቦ። ጥቅምቲ 13 2016 ክወግሕ ከባቢ ሰማያዊት መኪንኡ እንዳዘወረ ናብ ሳን ፍራንሲስኮ ካሊፎርኒያ ተጓዓዘ። ርፍድ ምስ በለ ሳን ፍራንሲስኮ በጽሐ። ኣብ ሓደ ንእሽተይ ፔንስዮን ክፍሊ ሓዘ። ጭሕሙ ተላጸየ። ቁሩብ ዕረፍቲ ገይሩ ድሕሪ ምሳሕ ትኽ ኢሉ ናብ ሩስያ ቆንስል ቤት ጽሕፈት ናብ ዝርከብ ቦታ ከደ። ሰማያዊ፣ ቀይሕ፣ ጻዕዳ ሕብሪ ዘለዎ ናይ ሩስያ ባንዴራ ካብ ዘንበሉ ሓደ ብሕጡብ ዝተሃነጸ ዕድመ ዝጸገበ ህንጻ ፊት መኪንኡ ደው ኣቢሉ ናብቲ ህንጻ ነታ ፖስታ ሒዙ ንውሽጢ ኣተወ። ኣብቲ ቤት ጽሕፈት ተቐባሊት ጋሻ እንታይ ክትሕግዞ ከም ትኽእል ሓተተት። ነቲ ቆንስላ እንተዘይኮይኑ ካልእ ናይ ሩስያ ሓላፊ ከተራኽቦ ሓተተ። ኣቦኡ ዝጸሓፎ ናይ መላለዪ መልእክቲ ንክተንብቦ ሃባ። ተቐባሊት ጋሻ ስቕ ኢላ ክተንብብ ድሕሪ ምጽናሕ ኣብ ቅድሚኣ ዘሎ ቴሌፎን ኣልዒላ ደወለት። ድሕሪ ገለ ደቓይቕ ሓደ ቅጥን ዝበለ ሩስያዊ ናብ ቤት ጽሕፈት መጸ። ጭሕሙ ቁሩብ ዘዕበዮ ጸዋግ ሩስያዊ ክስዕቦ ምልክት ኣርእይዎ ናብቲ ነዊሕ መተሓላለፊ ህንጻ ንናታን ኮንሰን ኣከቲሉ ጸግዒ ናብ ዝርከብ ክፍሊ ሒዝዎ ኣተወ።